الرحمن الرحيم. الحمد لله الذي كتب على عباده الموت والفناء، وتفرد سبحانه بالحياة والبقاء، وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته. ጉዕዞ ናብ ምጽኣት ወይ ድማ ጉዕዞ ናብ ዳር ኣልኣኺራ ዝብል ምስ ክቡር ሓውና ኣቡ ሑሴን ንነዊሕ ግዜ ንዛረበሉ ዘለና ጉዳዩ ኣገዳስን ወቕታዊ ዘይኮነ፣ እንታይ ደኣኒ ኩላ ግዜ እዚ ጉዳይ እዚ ነባሪ እዩ። ንኸምኡ ድማ ምስ ሓውና ኣብዚ ጉዳይ እዚ ናይ ሞት፣ ከምኡ ድማ ናይ ምክፋን፣ ናይ ምሕጻብ ልዕሊ 10 ዓመት ዝኸውን ተመክሮ ዘለዎ፣ ኣብዚ ድማ ጀዛሁላህ ኸይር ልዕሊ 10 ሰዓት ዝኸውን ድማ ኣብዚ ስቱድዮ እዚ መጺኡ ድማ ንኣሕዋተይ ክሕግዝ ብምባሉ ናይ ብሓቂ ከየመስገንክዎ ብሽመይን ብሽም ኩላቶም ተዓዘብትን ኣመስግነካ ማለት እዩ። وأسأل الله عز وجل بمنه وكرمه أن يجعله في ميزان حسناتك. ክቡር ሓውና ኣቡ ሑሴን፣ ጠብዓን ኣነ ቅድሚ ኣብቲ ፕሮግራምና ምእታወይ እንታይ ክብል እደሊ፣ እቲ ትገብሮ ዘለኻ ሓገዝ ይትረፍ ዶ ዓሌት ብዓሌት ገዛ ብገዛ ከይኮነ፣ ሓታ ነቶም ካብ እስልምና ወጻኢ ዘለዉ እውን ኣሕዋትና፣ ደቂ ዓድና ማለተይ እዩ፣ ሓገዝ ትገብር። ካሊእ ይትረፍ ኣብቲ ስራሕካ እውን ረቢ ስብሓን ወተዓላ ከምቲ ኩላትና ንፈትወካ ተቐባልነትን ተፈታውነትን ስለ ዝረኸብካ፣ ኣብ ዝሓለፈ ግዜ እውን ከምቲ ዝሰማዕክዎ ኣብቲ ቦታ ትሰርሓሉ እውን ናይ ምስክርነት ወረቐት እውን ሂቦምኻን ተሓጒሶምን ማለት እዩ። ንሕና ጥራሕ ዘይኮንና ሓቂቀተን ኩሉ ረብል ዓለሚን በዚ ትገብሮ ዘለኻ ዱዓ እዩ ዝገብረልካ እሞ፣ ደጊመ እውን እንቋዕ ደሓን መጻኻ ኣብዚ ስቱድዮና እብለካ። وتفضل، بارك الله فيك. بارك الله فيك أبو عبد العزيز، شيخنا الفاضل، وجزاك الله خير. برضو ንስኻ والله سبحانه وتعالى يجعله موازين حسناتك. ምክንያቱ الدال على الخير كفاعله፣ ከምቲ ረሱል ሰላም ዝበሉ፣ الدال على الخير፣ እቲ ጉዳይ ንስኻ ኢኻ ተበጊስካሉ፣ ወጽቡቕ ተበግሶ ማለት እዩ። ኩላህና ኸኣ ንረብሓሉ ማለት እዩ ኣኼራ። ምክንያቱ ኩሉ እቲ ናይ ወዲ ሰብ ዕላማ እንታይ ክኸውን ዘለዎ፣ ከመይ ገይረ ናይ ኣኼራ ረቢሕ እዩ። ናይ ኣዱንያ ኩሉ ተረፋ እዩ። كل من عليها فان ويبقى وجه ربك ذو الجلال والإكرام። ሕጂ ንሕና ሲ ከም ደቂ ሰባት መጠን ሲ ረቢ ስብሓነሁ ወተዓላ ዓቕሊ ሂቡ ካብቶም ካልኦት እንስሳታት ፈልዩና እዩ ብተፈጥሮና። ሕጂ ከም ሰብ መጠን ናይ ግድን ክስምዓና ኣለዎ። እንስሳ እንስሳ እኳ ይስምዓ እዩ ማለት እዩ። ኣላህ ስብሓነሁ ወተዓላ ሓታ ኣብ ቁርኣን ዘኪሩ፣ ሁድሁድ ዘኪሩ፣ ወጻጸት ዘኪሩ ኣብ ቁርኣን። ብምንታይ እዮም ተዘኪሮም? በቲ ጽቡቕ ሰናይ ተግባራቶም። ሓላፍነት ተሰኪሞም፣ ናቶም መሰል ሓላፍነት ተሰኪማ ጻጸ እንታይ ኢላ ነቢላ ስሌማን፣ ነቢ ስሌማን ክሓልፍ ከሎ ኣጠንቂቓቶም ነቶም ጻጸ፣ يا أيها النملة ادخلوا مساكنكم لا يحطمنكم سليمان وجنوده وهم لا يشعرون። ከይተረድኦም ከይረጋገጹኹም፣ ከይጭፍልቑኹም፣ ከይትሞቱ ኢላ ክሳዕ ክንደይ እዩ ሓታ ንዓኣ እውን ትሞት ተረዲእዋ ማለት እዩ። ንሕና ከ ደቂ ሰባት ከመይ ኣይርድኣናን ትሞት? ስለዚ ንሕና ሕጂ እንታይ እዩ ሞት ካብ ሃለወ ድሕሪ ሞት ዘሎ እዩ ዘገድሰና ዘሎ። ሕጂ ንዑ እዩ ዝኹሉ ጻዕሪ ዝካየድ ዘሎ። እንታይ እዩ ማንም ሰብ ፍጡር በዚ ቋንቋ እዚ ክሰምዕ ክርዳእ ዝኽእል ነብጽሓሉ ኣለና መልእኽቲ ማለት እዩ። ምክንያቱ ይግብኣና እዩ፣ ግቡእና እዩ። ምክንያቱ ኣላህ ስብሓነ ወተዓላ ከዓ ሓላፍነት ሂብና እዩ። ንኹላና ሓላፍነት ሂብና ኣሎ ማለት እዩ። ጽባሕ ንግሆ ንሕተተሉ ማለት እዩ እኮ። ጽባሕ ንግሆ ኣብ ዓለም ኣነ ኣምጺኤካ ፈጢረካ ክትጻወት ኩዕሶ፣ ግዜኻ ክትቀትል፣ ክትዕልል፣ ክትስሕቕ፣ ፍቑር እንዳ ሻሂ ኮፍ ኢልካ ክትዕልል፣ እሱ ኣይኮነን። እንታይ ደኣ ተልእኾ ኣለካ ናትካ። ነብስኻ ጠቒምካ ንደቂ ሰባት ክትጠቅም ኣለካ ናይ ግድን። ረሱል ሰላም ብኡ እዮም ኣይድቅሱን ነይሮም። ኩሉ ግዜ ይሓስቡ ነይሮም። ኩሉ ግዜ ኡመቲ፣ ኡመቲ። ከመይ ገይሩ እዚ ኡማ እዚ ካብ ጀሃነብ ወይ ካብ ገሃነብ እሳት ርሒቑ ናብ ምንታይ ክኣቱ? ናብ ጀና፣ ናብ ገነት ክኣቱ ማለት እዩ። ጻዕሮም ነይሩ። ንሕና ኸኣ ኩላህና ኸኣ ናቶም ናይ ረሱል ሰላም ወረስ ስለ ዝኾንና፣ ናቶም ተኸተልቲ ስለ ዝኾንና፣ ናይ ግድን ንኸውን፣ እሶም ዝገበርዎ ናይ ግድን ንኸውን ማለት እንታይ? ክንክተሎም ክንጽዕረሉ ኣለና ማለት እዩ። ስለዚ ካብዚ ተበጊስና ኢና ንሕና እዚ ጉዳይ እዚ ኣብቲ ዝበጽሕ ቦታ ከነብጽሖ ንደሊ ኣለና ማለት እዩ። ኣነ ይትምነይ ማለት እዩ። ኣንቱም ሰማዕቲ፣ ኣንቱም ተዓዘብቲ፣ ነዚ ጉዳይ እዚ ናትና ኢልኩም ሰሚዕኩም፣ ናትና ኢልኩም ተዓዚብኩም፣ የገድሰና ኢልኩም፣ ካልእ ትረፍ ነብስኹም ጠቒምኩም ንኻልእ ሰባት ከዓ ክትጠቕሙ ማለት ይምህፀነኩም ማለት እዩ። صحيح، صحيح. لأنه እዚ ጉዳይ ናይ ሞት፣ ከም እስላማይ መጠን ብቐዳማዊ እውን ዘኪርካያ ነርካ፣ ኣብ ህይወትና ክህሉ ስለ ዘለዎ መጀመርያ ንኮ ምስ ተሳእና نعم. الحمد لله الذي أحيانا. الذي أحيانا بعد ما أماتنا ንብል نعم. ኣለና። نعم. ሕጂ እቲ ሞት እምበኣር ኩላ ግዜ ክንዝክሮ ከም ዘለና نعم. ከምቲ ኣዝካር ሰባሕ ወልመሳእ እውን اللهم بك أصبحنا وبك وبك أمسينا أمسينا وبك وبك نحيا نحيا وبك نموت. وبك نموت نعم. وإليك النشور. نعم. እዚ ሕጂ ንገዛ ርእሱ እንታይ ማለት እዩ? ንግሆን ምሸትን نعم. ሞት ከም ዘሎ ንዝክር ኣለና። نعم. ናይ ብሓቂ እስትሽዓር ዝገብር፣ ናይ ብሓቂ ዝስምዖ እንድሕር ኮይኑ ድማ ነዚ ሞት እዚ ንሰናይ ግብሪ ንኽሰርሕ ይደፋፋእ ማለት እዩ። ይደፋፋእ ይግድድ نعم، ማለት እዩ። نعم. እዚ ከዓ ነቲ ዘድልየና ዘሎ ማለት እዩ። نعم، نعم. ኢማም ነወዊ ኣብቲ መጀመርያ ፕሮግራምና ክንጅምር ከለና፣ ቅሰሩል ኣመል ኣብ ኣዱንያ ህርፋን ክትገብር የብልካን። ናይ ኣዱንያ፣ ብዙሕ ከይፀዓርካ ደሓን ፀዓረሉ፣ ስርሓሉ፣ ሓርኮትኮት በሊኻ እዛ መሬት እዚኣ ፈሓራን ኣብላን ብስራሕ ስራሕ ኢኻ። ግን ናይ ኣኼራ ከተማዕድዋ ኣለካ ዝበልዎ ብኡ ኢና ጀሚርናዮ ነርና። ኢማም ብዝያዳ። ነወዊ ረቢ ርሓመሎም ሓታ ሓንትላ ናይ ኢማም ሻፍዒ፣ ድዘከርዋ። ኩሉ ሰብ ኣብቲ ክታብ ናይ ኢማም ነወዊ ክፍት መሰበሎ ከምዚ ግጥሚኣ ናይ ብሓቂ ኣገዳሲት ዝኾነት إنا لله عبادا فطنا طلقوا الدنيا وخافوا الفتنا نظروا فيها فلما علموا أنها ليست لحي وطنا جعلوها لجة واتخذوا صالح الأعمال فيها سفنا ኢሉ። ማለት እዛ ዱንያ እዚ ስኒ ከም ሓደ ዓብዪ ማዕበል ዘለዎ እዩ። ማዕበል እንተ ደኣ መፂካ ድማ እንታይ ተድልየካ ማለት እያ? መርከብ እያ ተድልየካ። መርከብ ድማ ንናታቶም እንታይ ገይሮሞ? ሳሊሕ ኣልዓማል ገይሮሞ። ኣልዓማል። ሕጂ እቲ ዕላማና ስኒ ናብ ዓመል ልኸይር ሰብ ክዳፋፋ እዩ እቲ ዝድለይ ዘሎ መስለኒ። ልክዕ፣ ሓቀይ? ልክዕ፣ ልክዕ። نعم. ምክንያቱ ኣሕሊፉ ክፀንሕ ማለት እዩ። صحيح. ምክንያቱ እዚ ቦታ እዚ፣ ተቐመጥቲ ናይ ግዜ ኢና እምበሪ ነበርቲ ኣይኮናን። نعم. ሕጂ ተቐማጣይን ተቐመጣይን ነባራይን ነንበይኑ እዩ። يا سلام. ወላ ኣብቲ፣ ኣንዙማ العالمية ወይ ከዓ ሲስተም ናይ ኢንተርናሽናል ተሪእኻ ሕጂ نعم. ተቐማጣይ ኢቃማ ይብዎ ማለት እዩ። ነባራይ ተኮይና ፓስፖርት ይብዎ ማለት እዩ። ኣሃ። ኣብ ኣዱንያ ከማን عجيب. ኒዛም ኣሎ። እዎ። ተቐማጣይ ተኮይኑ ናይ ግዜኡ ፐርማናንት ዝበሃል ኣሎ ወይ ናይ ግዜኡ ኢቃማ ዝበሃል ኣሎ ይውሃብ ማለት እዩ። نعم. ሕጂ እዚኣ እንታይ ይመስለካ ዘኪራትኒ ሓደ መዓልቲ ሲ نعم. ምስኣ ተኸይደ እያ። يا سلام. ኣብቲ ዘለናዮ ቦታ ማለት እዩ። نعم. ከም ፀወታ እያ ጀሚራ እታ ጉዳይ። ዳሕራይ ግን ናብ ሓቂ ተቐይራ ማለት እዩ። ሓደ ወዲ ዓዲ ምሳና ቀጻሊ እዩ። ካብቶም ብጣዕሚ ንፈትዎም ጥዑያት እዮም። ግን ኩሉ ግዜ ሰብ ኮይኑ ዘይጋገ የለን። صحيح. ንሕና መላእካ ኣይኮናን። نعم. ፍጡራት ኢና ማለት እየ፣ ኖ? نعم. ሕጂ ንዕልል ነርና ሲ ሓውና ዑስማን ምሳና ነይሩ፣ ባረከላ ፊሁ። ናይ ግድን ኣነ ክዛረብ ከለኹ ዑስማን ክዝከር ኣለዎ። يا ምክንያቱ سلام. ዑስማን፣ ባረከላ ፊሁ ካብቶም ቅድሜና ኣብዚ መዳያት እዚ ተኻፊሉ ንብዙሓት ኣሕዋትና ኣስተምህሮ ዝሃበ يا سلام. ንዓይ እውን ካብቶም ሓደ ዝመሃረኒ እየ ማለት እዩ። يا سلام. ስለዚ ኩሉ ኣነ ተግባራት ዝገብሮ ዘለኹ ብዘዋወሩ መንገዲ ናብ መን ኸይድ ማለት እዩ? الله يجزيك. ሕጂ ሓደ ሓደ ግዜ እንታይ እዩ ዝብል ኣነ መፂኡ እንድሕር ምሳይ ተጨቃጭቁ እቲ መሽሙ እንታይ ይብሎ እቶም ኣሕዋት ቀዲምካ ዓብዮ እንዲ ሓፂቡ ተኢሎሞ ዓብዮ ተሓፂቡ እኮ ኣነ ሓፂበ ማለት እዩ። يا سلام. እወ፣ ምክንያቱ يا سلام. ኣነ ካብቶም ሓደ ደምሃር። ደበርከትኩሉ ትምህርቲ يا እዩ سلام. ይብል ማለት እዩ። نعم. ሕጂ ቁሩብ ሓውና ዑስማን ቁሩብ ሕይል ኢሉ እንድዩ يا ኣብ ሓቂ። እወ። ሕጂ እዚ ሰብኣይ እንታይ ይብል? ሓጅ ነይሩ ሲ ሓጅ በፂሖም መፂኦም ብፆት። ሕጂ ብዙሓት ከምዚ ኢልና ኮፍ ኢልና ተኣኪብና፣ እሱ ምስ ካልኣ እዩ ነይሩ፣ ወዲ ዓዲ እዩ። ካልኦት ግን ኩላና ደቂ ወፃኢ ኢና። ሕጂ ኣንቱም የሕዋት ይብል ማለት እዩ። እንታይ ኮንካ ኢልናዮ ኢሉ፣ ኣብዚ መቕሰላ፣ ኣብዚ መሕፀቢ ቦታ ዛሕማ ጌርኩምልና፣ በዚሕኩም፣ ዓብሊልኩምና። ኣብ ሓጅ ቀኒና ድማ ኣብ ሓጅ ከማን ዓብሊልኩምና ኢሉ። ሕጂ እንታይ ማለትካ ኢሉ ዑስማን? ማለተይ ሲ ንሕና መዋጥኒን ማለት እዩ። ንስኹም ከ እሽ? ኣይዋ፣ ደቂ ዓዲ ኣይኮንኩም። ኣይኮንኩምን ካልኣይ ሙቕተርቢን። ዜጋ፣ እዋ። እዎ፣ ሕጂ ስኻ ኢሉ ነብስኻ ሲ ከም መዋጥን ጌርካ ትእምን ኣለኻ ኢልዎ። ዋ፣ መዋጥን እንዲ ኢልዎ ኣነ። ንዓይን ንዓኻን ዝፈልየና እንታይ ኢሉ? ኣነ ኢቃማ ኣላትኒ፣ ንስኻ ፓስፖርት ኣለካ ሙሽ? ኣይዋ። ግን ኣብቲ ሓቂ ክንመጽእ ተኾይንና ኢሉ፣ እቶም ናይ ብሓቂ መዋጥኒን ዝበሃሉ እዞም ሓጺብና ንቐብሮም ዘለና እዮም ኢልዎ። يا سلام. ምኽንያቱ ካብዚ ቀብሪ እዚ ደቂ ዓዲ ይኮንኩም ኢሉ ዘውፅኦም የለን። መን የውፅኦም? نعم. ዘውፅኦም ሰብ ኣሎ ድዩ? የለን። ስለዚ እሶም እዮም ሓቂ መዋጥኒን። يا الله. ኣብዚ ግን ኢልዎ ነባሪ ይኮንካ ንስኻ ኢልዎ። يا الله. ኣነ ንስኻ ነበርቲ ይኮናን። ሰሒሕ። ክልቴና ክንመውት ኢና ኢሉ። ፓስፖርት ኣለካ? ናዓም። ኣይትነብርን ኢኻ ንዘለኣለም። ኢቃማ ኣለኒ፣ ዘለኣለም ኣይነብርን እየ። ናዓም። እንታይ ዳ ኩላህና? ሙኣቀት እዩ። ኣብኡ ምስ ኣተና ግን ኩላህና መዋጢን ኢና። ያ ኣላህ። لأنه هذا الموطن بداية الموطن للآخرة። ናዓም። ኣብዚ ይጅምር ማለት እዩ። ካብዛ ጉድጓድ እዚኣ ሲ እዚ ቀቢርኩሞ ዘለኹም ወዲ ወፃኢ ንምንታይ ቀቢርኩሞ ኢሉ ዝሓትት ሰብ ኣሎ? የለን። የለን። ስለዚ እቲ መዋጥን ኣስሊ ዝበሃል እዋ። እዚ ኢልዎ፣ እቲ ቀቢሩ ዘሎ ኢልዎ። ያ ኣላህ። በል ኢልዎ፣ ሎማዓንቲ ዓባይ ትምህርቲ ብህይወተይ ሰሚዐ ዘይፈልጥ ሂብካኒ። ሂብካኒ ኣለኻ ኢልዎ። ፍዕለን። ስለዚ ካብ ሕጂ እኒኦ እዛ ዘረባ ከማኒ ካብኣ ቆጠብ ኢልዎ። ያ ሰላም። ከም እንታይ ትበሃል ጀሚራ ግን ኣብ ምንታይ ተቐይራ? ናብ ሓቂ፣ ኣብ ቁም ነገር ኣብ ተቐይራ ማለት እዩ። ክውንነት፣ ፍዕለን፣ እዋ። እዋ። ስለዚ እንታይ ማለት እዩ? ንሕና ነበርቲ ይኮናን ኣብዚ ዓለም። ኩላና ከምቲ መጀመርያ ዝበልናዮ ሓዲስ ደጋጊምና ክንዛረቦ ኢና። ኩን ፊ ዱንያ ቀሪብ፣ ከኣነከ ቀሪብ፣ ኣው ዓብር ሰቢል። ዓብረ ሰቢል። ኣብ ዱንያ ከኣነከ ቀሪብ፣ ከም ጋሻ ንበር ማለት እዩ። ዓብረ ሰቢል ከታይ ማለት እዩ? ናዓም። ሓላፍ መገዲ። ሓላፍ መገዲ። ካብ ዓዲ ናብ ዓዲ ብእግሩ ኸይድ። ከምዚ ቀደም፣ ትራንስፖርቴሽን ዘይነበረ፣ ካብ ዓዲ ናብ ዓዲ እንዳዕረፈ፣ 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 ከምዚ ቦታትና ኣቦሓጎታትና ሓጅ ክመፁ ከለዉ ዓመታት ወስደሎም ነይሩ። ሰሒሕ። ኣነ ኣቦይ ይዕልለኒ ነይሩ፣ ኣቦሓጎይ ነቦይ ዝወለደ ማለት እዩ። ናዓም። ካብ ኣስመራ፣ ካብ ኤርትራ ተበጊሱ ዳርጋ፣ ሓደ ዓመት ወሲዱሉ ማለት እዩ መገዲ። ኣይዋ። ንሓጅ ማለት እዩ። ኣይዋ። ክሳዕ ዝመለስ ዳርጋ 3 ዓመት ኮይኑ። ያ። ሕጂ ኣብዚ መንጎ እዚ ጉዕዞ ዘሎ፣ ሃል ገዛ ይሰርሕ? ናዓም። ኣብቲ ዘዕርፎ ዓዲ? ኣይሰርሕን እዩ። ሊኣኑ ባሕሪ ሰጊርካ ክንደይ መሬት፣ ክንደይ ክስታይ ትጓዓዝ ኢኻ ዘለኻ። ትጓዓዝ ኢኻ ዘለኻ። ኣብ ድዲ ኸድካዮ፣ እዚ ሊኣኑ ዓብረ ሰቢል እዩ ሕጂ። ዓብረ ገያሻይ ሰቢል። ወዓብረ ሰቢል። ሰሒሕ። ገያሻይን ዓብረ ሰቢልን እዩ። ናዓም። ስለዚ ኣብ ዝኸዶ ቦታ እንታይ ሒዙ ኸይድ ከምፅኡ ኸ? ሓንቲ ንእሽተይ ከረጢት ከፊፍ፣ ኣይዋ። ፍኹስ ዝበለት ነገር ከማን ሒዙ ዝኸይድ። ናዓም። ከቢድ ነገር ኣይሒዝን እዩ። ናዓም። ምኽንያቱ መንገዲ ምሽዋር ጠዊል እዩ። ጠዊል እዩ። ስለዚ ንሕና ከዓ ሕጂ እቲ ፅዕነት ናትና፣ እቲ ከቢድ ፅዕነት ናትና ንኣኼራ ክንሕልፎ ኣለና። ያ ሰላም። ፈፎኪሱ እዞም ገድፎ ኣለና። ያ ሰላም። ምኽንያቱ ፅበየና ዘሎ ናይ ኣኼራ ምሽዋር ናዓም። ዓብዪ እዩ። ናዓም። ናዓም፣ ዓብዪ ዓቐብ ፅበየና ኣሎ። ናዓም። ስለዚ በዚ ምኽንያት ኢና ንሕና እንታይ ንብል ዘለና? ሞት ንዘክር ንብል ዘለና። ናዓም። ምኽንያቱ እንተ ደኣ ሞት ዘኪርካ ኩሉ ግዜ እቲ ኣተሓሳስባኻ ክቕየር እዩ። ሰሒሕ። ከመይ ክቕየር እዩ ኣተሓሳስባኻ? ነብስኻ ከም ነባሪ ትሓስባን ኢኻ። እንታይ ደኣ? ከም ተቐማጢ ናይ ግዜኡ። ያ ሰላም። እንተ ደኣ ግን ኩሉ ግዜ ነብስኻ ከም ነባሪ ትሓስባ ኮንካ፣ ኩሉ ግዜ እንታይ ኢኻ ትገብር? ናብ ኣዱንያ ጥራይ ሓሳብካ። ኩሉ ነገር ናብኡ ጥራይ። ኣዱንያ ጥራይ። ኣብ መንጎ ከዓኒ እንታይ ኣትዩ? ቆልፍካ እዩ። እንታይ ወፅዩ? ናዓም። ከመይ ገይረ ክነብር እየ? ናዓም። እንታይ እየ ክገብር? ገዛ ቤት ክሰርሕ እየ? ምስ ሰብ ክትወዳደር፣ ብገዛውትኻ፣ ምስ ሰብ ክትወዳደር፣ ብገንዘብካ፣ ምስ ሰብ ክትወዳደር፣ ብማኪናኻ፣ ሰላት ብክዳን ኣይግድን። ክትወዳደር፣ ናዓም። ኩሉ ኣብኡ ክትሕልፎ ኢኻ ማለት እዩ። ናዓም። ኣብ ናይ ዒባዳ፣ ኣብ ናይ ኣይዋ። ሰላት፣ ኣብ ናይ ሕጂ ገለ እንታይ ማለት ተቕሲር ኣሎ ማለት እዩ። ኣይዋ። ኣብቲ ረቢ ስብሓነ ወተዓላ ዝደልዮ ዘሎ ግዜ ሂቡካ ዘሎ፣ ናዓም። እንታይ ክትገብር ሂቡካ ዘሎ? መጀመርያ ንሕና ተዛሪብና ኢና። ወማ ኸለቅቱ ልጅነ ወልኢንሰ ኢላ ሊያዕቡዱን። ሊያዕቡዱን። ናዓም። ክፃወት ኣይኮንካን። ወማ ልሓያቱ ዱንያ ኢላ መታዕ ልቁሩር። ሰሒሕ። ወማ ልሓያቱ ዱንያ ኢላ ለዒቡን ወላሁ። ወላሁ። ናዓም። ዘን እዚ ግዜ እዚ ሂቡካ ዘሎ ረቢ ወርቂ እዩ። ያ ሰላም። ወርቂ እዩ። ያ ሰላም። ወርቂ ብዝኾነ ቦታ ይድርበ ኢና። ሰሒሕ። ሊኣነሁ ቃል እዩ። ናዓም። ካብኡ ንላዕሊ ኻ በርዱ፣ ካብ ወርቂ ንላዕሊ እውን ኣሎ ጀውሃር ዝበሃል። ናዓም። ቃል እዩ። ስለዚ ወቅትኻ ወርቂ ደይኮነሲ ካብ ወርቂ ንላዕሊ እዩ እምበሪ። ያ ሰላም። ምኽንያቱ እዚ ወቅትኻ እዚ ሂቡካ ዘሎ ጽባሕ ንግሆ ንሱ እዩ ምስክርካ። ናዓም። ምኽንያቱ ንስኻ ትውለድ ከለኻ ቼክ መፍቱሕ ኣለካ። መፍቱሕ። እዚኣ ከመይ ጌርካ ትመልኣ እዛ ቼክ እዚኣ? ከም ድላይካ ኢኻ ከም ኻላስ። ድላይካ። ውሳኔኣ ንስኻ ኢኻ። እዛ ቼክ እዚኣ እንታይ ትመልኣ? ዶላር ዘይኮነ ሓሰናት። ያ ሰላም። ኣዕማል ኸይር። ናዓም። ሰናይ ግብሪ። ናዓም። ተማም? ረቢ ኩሉ ኸዓ ረቢ ዝፈትዎ። ናዓም። ናዓም። ኩሉ ግዜ ክንዝክር ኢና። ናዓም። ቁርኣን ደጋጊሞም ክሰምዕዎ እዮም። ናዓም። ንምንታይ? ምኽንያቱ ቁርኣን እውን ክስማዕ፣ ክቕራእ፣ ክስማዕ፣ ክትግበር ስለ ዝኾነ ደጋጊምና ያ ክንቆርኦ ኢና። ናዓም። ሓንሳብ ግዜ ሓንስ ዘኪርና ኣያ፣ ካልኣይ ክንደግማ ኢና፣ ሳልሳይ ክንደግማ ኢና። ናዓም። ንምንታይ ክሳብ እሞ? ኣብ ልብና ክሳብ ኣብ ኣትያ። ልብና ዝኣቱ። ናዓም። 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 ኣፈላ የተደበሩነ ልቁርኣን ናዓም። ኣም ዓላ ቁሉቢን ኣቕፋሉሃ። ኣቕፋሉሃ ኢልና ረቢ። ሱብሓነላህ። ስለዚ ምእንቲ እቲ ዓፂ ዘሎ ብልኬቶ፣ ብዙሕ ልኬቶ፣ ብዙሕ ምፍታት ዓፂ ዘሎ ምእንቲ ክኸፈት ማለት እዩ። ስለዚ መን ዓሚለ ሳሊሕን ኢልና ረቢ ስብሓነ ወተዓላ ምን ዘከሪን ኣው ኡንሳ። ኣው ኡንሳ ወሁወ ሙእሚኑን። ላኪን እዚኣ ኣላህ ሸርጥ። ይሽተረጥ። ኣይዋ፣ ኣይዋ። እዚኣ ሸርጥ እዚኣ ንፈልጣ ኣለና። ናዓም። በርገ ኩሉ ብዙሕ ግዜ እንታይ ዝበሃል ዘተይለዓል እሞ እዞም፣ ጽቡቕ ጥራሕ ግበር ጽቡቕ እምበር። ተግባር ይገብሩ ኣለዉ፣ ሰናይ ግብሪ ይገብሩ ኣለዉ፣ እዞም ቀርቢን ከምዚ፣ ከምዚ፣ ከምዚ ጽቡቕ ተግባር ይገብሩ ኣለዉ። ረቢ ስብሓነ ወተዓላ እዚ ተግባር፣ ሰናይ ተግባሮም እዚ ናቱ ኣብ ኣዱንያ ክህቦም እዩ ጻዕሮም። ላኪን ነቲ ተሰኪሞም ዘሎ ሃይማኖት ሓላፍነት ግን የውም ኣልቅያማ ወይ ከ ኣብቲ ዝሕተተሉ ግዜ ክሕተትሉ እዮም። ላኪን እቲ ሰናይ ግብሪ ናዓም። ኩሉ ይገብር እዩ። ናዓም። ግን በይናይ ኣገባብ ትገብሮ? وهو مؤمن. ሸርጢ ኣላ እዚኣ። ሸርጢ ኣሎ። ናም። ንመን ኣሚኑ? ናም። ንሓደ ጎይታ ስብሓነሁ ወተዓላ። ያ ሰላም። ሙዋሕድ። ሙዋሕድ። በቲ እሱ ዘወረዶ ሃይማኖት ኣሚኑ። ናም። መን ድዩ መሪጹልና እቲ ሃይማኖት? ኣላህ። ኣላህ ስብሓነሁ ወተዓላ። ናም። ናም። ተማም? ومن يبتغ غير الإسلام دينا فلن يقبل منه وهو مؤمن. ናም። فلنحيينه حياة طيبة. ኣላሁ። እዚ ኸዓ ካልኣይ ማለት እዩ። ኣላሁ። እዚ ዲን እዚ እኮ ረቢ ስብሓነሁ ወተዓላ ይብካ ዘሎ ጥራይ ንኣኺራ ዘይኮነ ጀና ክትኣትወሉ እንታይ ደኣ ኣብ ኣዱንያ እውን ክትምትዓሉ። ያ ሰላም። ምክንያቱ ኣብ ኣዱንያ ከሎ ዘይተመትዐ ኣኼራ ኣይምታዕን እዩ። ኣብ ኣዱንያ ከሎ ጀና ዘይኣተወ ኣብ ኣኼራ ኣይረኽቦን እዩ። ናም። ሊኣና እንታይ እቲ ጀና ናይ ኣዱንያ? እንተ ደኣ ረቢ ስብሓነሁ ወተዓላ ተኸቲልካዮ ኩሉ ዝበለካ ጌርካ ማለት እዩ። ናም። ናትካ ብሓንገልካ ዘይኮነ፣ ናም። ብስነ ሓሳብካ ብፈልሰፋ ናትካ ዘይኮነ፣ በቲ ኣብ ቁርኣን ኣብ ሱናን ዘሎ። ያ ሰላም። ኣብ ቁርኣን ኣብ ሱናን ዘሎ። ናም። ብኡ ተኸቲልካ እንድሕር ኬድካ፣ መዓል ኣያም ክመጽእ እዩ፣ ክኣቱ እዩ ብቀልቢ። ሰሒሕ። ዘን ሰዓዳ ክመጽእ እዩ። በስ ክደጋገም ኣለዎ። ክደጋገም ኣለዎ። እዎ። ብኡ እኳ ኢና ንደግሞ ዘለና። ያ ሰላም። ናም። ያ ሰላም። من عمل صالحا من ذكر أو أنثى وهو مؤمن ናም። فلنحيينه حياة طيبة. ያ ሰላም። ትፈትዎ ናብራ ትነብር ኢኻ። ያ ሰላም። ምስ ደቅኻ፣ ምስ ቤተሰብካ፣ ኩሉ ግዜ ፍሽኽ፣ ኩሉ ግዜ ሕጉስ። ወላ ሽግር ይሃሉ፣ ወላ ጉድለት ይሃሉ፣ ወላ ድብላዕ ይብልካን። ናም። ወላ ላኪን ኣብ መዓልቲ ሓንቲ ራስ እዮም ትበልዕ። ያ ሰላም። ላኪን حياة طيبة. حياة طيبة، لأنه እዚ እንታይ እዩ ንዓኻ? ናም። ተረዲእካ ኣሎ ማለት እዩ። ያ ኣላህ። እዚ ናብራ እዚ ናይ ግዜኡ ናብራ እዩ። ጽበየካ ኣሎ ካልእ። ኣይዋ። ስለዚ فلنحيينه حياة طيبة. ናም። ዳሕራይ ኣኺሉ ድዩ? ላ። فلنجزينهم፣ እዚ ናም። ኣብ ኣኼራ ማለት እዩ። ምክንያቱ እቲ ኣሳስ ወይ ከዓ እቲ መሰረት ኣኼራ እዩ፣ ዱንያ ኣይኮነን። ያ ሰላም። فلنحيينهم حياة طيبة فلنجزينهم أجرهم بأحسن ما كانوا يعملون. يعملون. ያ ኣላህ። ካብቲ ንስኻ ትሓስቦ ነበርካ ናም። ተዓጻጸፈ ረቢ ክበካ እዩ። ያ ኣላህ። ንምንታይ? ስለ ንረቢ ስለ ዘይከሓድካዮ። ናም፣ ናም። ንረቢ ስብሓነ ወተዓላ ስለ ተቐበልካዮ፣ ዝሃበካ ኣሚን ኢልካ ተቐቢልካ። ያ። ኣሚን ኢልካ ስለ ተቐበልካ፣ ረቢ ኸኣ ኣብ ኣኼራ ኸኣ ብዝበለጸ ተዓጻጸፈ ክበካ እዩ። ያ። ኣብ ኣዱንያ ንስኻ ትሰርሕ፣ ካብ ንግሆ ሰዓት 8 ጀሚርካ ክሳብ 8 ምሸት፣ ናይተን 12 ሰዓት ዝሰራሕካየን ናተን ኢኻ ትወሃብ። فعلا. ካብኣ ንላዕሊ ዝበካ ኣሎ? የለን። ኣብ ኣዱንያ እስኻ ውዕል ጌርካ ምስዛ ሸሪካ እዚኣ ሰዓት 8 ኣብ ድዋም ክትርከብ። ናም። ሰዓት 7:30 6 ከከምቲ ምርሓቁ እቲ ቦታ ክትብገስ ኣለካ ማለት እዩ። ምኽንያቱ እቲ ወቕቲ ናይ ስራሕ ካብ ገዛ እንከለኻ እዩ ዝብገስ። እሞ እታ ሸሪካ ንሕና ሰዓት 8 ኢና ኢልና፣ ግን ካብ ገዛ ሰዓት 6 እዩ ወፂኡ። ናም። ኢላ 2 ሰዓት ትበካ ድያ? ኣይትበካን እያ። ኣይትበካን እያ። ወላ እውን ሰዓት 4 ትወፅእ፣ ገዛኻ ሰዓት 8 በፂሕካ፣ 4 ሰዓት ኣብ መንገዲ ወሲዱልካ፣ ንዖም ዘርኢ ጉዳይ ኣይኮነን። ላኪን ረቢ ስብሓነ ወተዓላ ላኪን ከሪም። ኣላህ። ኣክረመል ኣክረሚን። ዓጂብ። እወ፣ ተዓጻጸፈ። ያ ሰላም። بأحسن ما كانوا፣ ካብቲ ሶም ዝሰርሖ ነበሩ ንላዕሊ፣ ካብቲ ሶም ዝሓስቦ ነበሩ ንላዕሊ፣ ካብኡ ክንቦም ኢና ይብላ ረቢ ስብሓነ ወተዓላ። ኣላሁ ኣክበር። ኩሉ፣ ሓታ እቲ ንያኻ ጥራሕ ከማን። ሓታ ኣሕያነን ንያ ጥራይ። ከይሰራሕካ ከለኻ። ናዓም። ስብሓን إنما الأعمال بالنيات. بالنيات. لكل امرئ ما نوى. ما نوى. ኣላሁ ኣክበር፣ ኣላሁ ኣክበር። እዘን እዛ ሕጂ ትብላ ዘለኻ ስኒ ወዲ ሰብ ብግዜ ክጻወት የብሉን ትብሎ ዘለኻ፣ ብማዕና ንሕናስ ግዜ ኢና ማለት እኮ እዩ። ግዜ ኢና። ግዜና ሕጂ እንዳጎደለት፣ እንዳጎደለት፣ እንዳቐረበት፣ ሓንሳብ ሓንሳብ ኣሎ፣ እዚ እኮ ናይ ክንዲ ዝዓመቱ ዕድሚኡ የኽብር ይብሉኻ፣ ክንዲ ዝዓመቱ። ዕሽነት እዩ እምበሪ፣ ክንዲ ዝዓመት ሕጂ ከይደን ኣለዋ፣ የሕዝናኻ ኣለዋ፣ ተጠቂምካለን ዲኻ ኣይተጠቂምካለን? ድሕር ዳ ናይ 40 ዓመቱ በፂሑ ኢሎም ሓንሳብ ሓንሳብ ኬክ ገለ መልታት እንድሕር ዳ የምፅኡ ኣለዉ ኮይኖም፣ 40 ዓመት ስኒ ናብ ሞት ቀሪቡ ኣሎ ማለት ኣብ ስሒፋ ናትካ እንታይ ሓሊፉ ኣሎ? ኣይወ፣ እዚ ክሕሰብ ደሎ። ክሕስበካ ደሎ እሲ፣ ኣነ እንታይ ሓሊፈ ኣለኹ ንኣኼራ ብል። ሳይ። እንታይ ሓሊፈ ኣለኹ ባንክ፣ ምክንያቱ ሓደ መዓልቲ ጽብቕቲ ምስላ ሰሚዐ ኣነ። እንታይ ኢሉ ውላዱ እዩ ይምዕዶ ነይሩ። ተጠቓማይ ኩን ኣብ ዓለም ይብሎ ኣቦ ነይሩ። እዩ ዝምዕድ። ኣቦ እዩ፣ ኣቦ ኣብ ሃገርና እዩ ጠብዓን። ከመይ ኣቦ ኢልዎ፣ ተጠቓማይ ኩን ኢልዎ። እንዳኸድካ ከለኻ ሲ፣ እዛ እምኒ ዝደርበኻያ ንቕድሜኻ ድያ ሓሊፋ ዝጸንሐካ ሲ፣ ወላ እዛ እምኒ ድሕሬኻ ዝደርበኻያ? ዓጂብ። እዛ ዝደርበኻያ ንቅድሜኻ፣ እሳ ሓሊፋ ዝጸንሐካ። ሰነን ዝእከባ። እዘን ግን ዘሕለፍካየን። እምኒ ኣሕሊፍካ ቅድሜኻ፣ ኣብኡ ተኣኪቡ ዝጸንሐካ እዩ። ላኪን ድሕሬኻ ትደርቢኻያ ግን፣ ንድሕሪት ኢኻ ትምለስ። ናም። ሕጂ ስለዚ ኩሉ ግዜ ንድሕሪት ምምላስካ እንታይ እዩ? ዘይምጥቃም ማለት እዩ። ዘይምጥቃም ማለት እዩ። ናም። ስለዚ ኣብኡ ዘሕለፍካዮ ይጠቕመካ እምበር፣ ኣብዚ ዝገደፍካዮ ንወረስቲ እዩ። ኣይዋ። ኣነ ብቀዳማይ ይዛረብ እየ፣ ብዙሕ፣ ብዙሕ ግዜ እየ ዝዛረብ ኣነ። ኣይዋ። ምክንያቱ፣ ኩሉ ግዜ ሰብ ክሓትዎ ዘሎ እንታይ እዩ? ገለ ገለ ሰባት ኣሎ ዘይርድኡና፣ ከምኡ ክንብል ከለና። እሞ ውላድካ እኮ ክልክሎ ዝበለካ ሰብ የለን። ግን ክትፈልጣ ዘለካ ሓንቲ ጉዳይ እያ። ወድኻ ንዓም ውላድካ ብዱንያ ከሎ ኣምህሮ ግበረሉ፣ ኩሉ ግበረሉ ኢኻ። ኩሉ ግበረሉ። ናም። ኩሉ ዘድሊ ግበረሉ። ናም። ጽባሕ ንጉ ካብ ሰብ ከም ዘይደሊ። ናም። ኦኬ? ግን at the same time ከዓ እስኻ ኣኼራ ጽበይካ ከም ዘሎ ክትፈልጥ ኣለካ። ያ ሰላም። ንውላድካ እውን ኣኼራ ከም ዘሎ ክትርድኦ ኣለካ። ናም። ግን ንስኻ እንተ ደኣ ኩሉ ግዜ ካብ ንእስነቱ ጀሚርካ ኩሉ ዘረባ ትዛረቦ ናይ ዱንያ ጥራይ ተኮይኑ ኣብ ክሳራ ትኸስር ኣለኻ ማለት እዩ። فعلا. ናም። ምክንያቱ ኩሉ ቆልዓ እዚ እንታይ እዩ ዝዓቢ ዘሎ ማለት እዩ? ኣብ ሓንጎሉ ኩሉ ተሪኡ ዘሎ እንታይ እዩ? ናም። ብዛዕባ ናይ ዱንያ ጥራይ እዩ። ጽባሕ ንግሆ ንዓኻ ከማን ኣይጠቕመካን እዩ። سبحان الله. ካብቶም ረሱል ሰላም ዝዘከርዎም፣ ናም። إذا مات ابن آدم انقطع عمله إلا من ثلاثة. ናም። ولد صالح. ሸርጥ ሳልሕ ክኸውን ኣለዎ። ኣይዋ። ተዘይኮይኑ ሰላሕ ካበይ ክመጽእ? ኣብ ገዛ ንድሕር ዘይረበኻዮ ብግቡእ፣ ናም። ንድሕር ዘይፍለጥካዮ፣ ናም። ጽባሕ ንግሆ እሱ ይጠቕመካ። فعلا. ኣለና ዲ ግዜ? ንእሽተይ፣ ኣብሽር፣ ወሰኽዋ ኣለ። ኣነ ዘይርስዕ ኣላ ሓንቲ ጉዳይ ኣብ ህይወተይ ሙሉእ ማለት እዩ ነው። ቤተሰበይ ንዓይስ ሓወቦይ ይብፅሓኒ። ቅድሚ ነዊሕ ዓመት ሞይቱ ረቢ ይርሓመሉ። الله يرحمه. ሕጂ ደቁ ኣለውዎ። ኣብ ዝተፈላለየ ቦታ ሰለስተ ደቁ ኣለውዎ። يا سلام. ሓደ ካብኣቶም ኣብዚ ኣሎ። ሕጂ ረመዳን ነይሩ። ቅያመ ሌል ምስ ሰገድና ተሃጁድ፣ ኣብ መንጎ ቅያመ ሌልን ፈጅርን ዘሎ ግዜ ቁሩብ ቀም ኣቢላትኒ ድቃስ። መናም ርእዮ። الله. ሽዑ ዳርጋ 10 ዓመታት እዩ ኣሎ ካብ ዝመውት ማለት እየ። ሕጂ መናም ርእዮ ከምዚ ሰብ፣ ዘራእቲ መሬት ሓሪስዎ ምስ በቆለ፣ ምስ ተጨረሹ፣ ምስ ጻጸይዎ ኩሉ እኽሊ ዝሓፍሱ ከምኡ ይሓፍስ። ጽቡቕ ሃይባ፣ ጽቡቕ ክዳን ተኸዲኑ ይሓፍስ። ሕጂ ሓወቦይ ይብሎ፣ "እንታይ ደኣ ትሓፍስ ዘለኻ?" እብሎ። "እዚ ሂባ ናይ ወደይ ፍላን ብሽም يا سلام. ይቆርሓለይ። الله أكبر. ፍላን ወደይ ሂባ ሰይዱለይ" ይብለኒ ማለት እዩ። ብር ተበልኩ ሕልሚ። يا الله. እንታይ ደኣ እዚኣ ኢለ። ንጽባሒታ ኣብታ መስጊድ ሰግደላ ቅያመ ሌል ኣብኣ ንራኸብ። ምስ ወዲ ሓወቦይ። ሰላም ዓለይኩም፣ ወዓለይኩም ሰላም። ያኺ ሓወቦይ ብሕልሚ ርእየዮ ይብሎ ማለት እዩ። ኸይር እንሻኣላ። ንኸይር ይብሽር። በስ ቁሩብ ክስተፍስር ደልየ። ገለ ክሓፍስ ርእየዮ እሞ ገለ እንታይ ጌርካ ነርካ ይብሎ ማለት እዩ። ኣነ ከማ ተረዲኣትኒ። ኣይዋ። በኽዩ፣ ዓላጡል በኽዩ። الله. ታም ካበይ ኢኻ ኢለዮ። ኢሉኒ፣ ኣኺ፣ በዓል ኸይር ኢኻ ንስኻ ኢሉኒ። ረቢ ስብሓነ ወተዓላ ብኣኻ ገይሩ መልእኽቲ ሰይዱለይ፣ ኣነ ዝገበርክዎ ተግባር፣ ሰናይ ተግባር፣ ከም ዝበጽሐ፣ يا سلام. ዝበጽሕ ከም ምዃኑ يا سلام. ከረድኣኒ ደልዩ ኢሉኒ። يا الله. ኣወል ረመዳን ሰደቀተል ጃርያ ተሰዲቐ ነቦይ። الله أكبر. الله أكبر. ኣወል ረመዳን። يا الله. ኣወል ኣስቡዕ ረመዳን ኢሉኒ፣ أوه. ሰደቀተል ጃርያ ተሰዲቐ ነቦይ ኢሉኒ። سبحان الله. እዚ እዩ ሰላሕ ዝበሃል። يا سلام. ዘን ረቢ ስብሓነ ወተዓላ ሕጂ ኣነ ተማሂረ ካብኣ። ኣነ ርእየያ፣ ምኽንያቱ እሱ ምናልባት ይጠራጠር ተርእይዋ። ናም። ግን ብኻልእ ሰብ ገይሩ ናም። መልእኽቲ ጉዳዩ ናም። ከም ዝበጽሐ። ናም። ስለዚ ክሳዕ ክንደይ እዩ እቲ ተርብያ ንውላድካ ጽባሕ ንግሆ ንዓኻ ጠቓሚ እኮ እዩ። فعلا. ተዘይረቢኻ ድማ ንዓኻ ጎዳኢ እዩ። فعلا. ምኽንያቱ ንስኻ ገንዘብ ገዲፍካሎም ክትከይድ ኢኻ። ናም። እዚ ገንዘብ እዚ ኣበይ ክውዕልዎ እዮም? ኣበይ ክውዕል እዩ? ናም። እንታይ ክገብርዎ እዮም? ጽባሕ ንግሆ ተሓታቲ ኢኻ ንስኻ። فعلا. فعلا والله. والله እዚ ትብሎ ዘለኻ ሓቂቀተን ኣነ በርዱ፣ ያኒ ኣልዋልድ ረቢ ርሓመሉ الله يرحمه. ምስ ሞተ ሓደ ሓውና ኣነ ዑምራ ክገብረሉ ኢሉ ተበጊሱ ማለት እዩ። ወላሂ ኣነ ኩንቱ ኣትመና ምስ ሞተ ስኒ ብመናም ገለ ከሪኦ ከምኡ ትብል ኢኻ። ሪአዮ ጽቡቕ ክዳውንቲ ተኸዳዲኑ ዓጢቑ ያኒ ሲ ደስ ኢልዎ እቲ መዓልቲ እቲ። ዳሕራይ ብር ተበልኩ ሓወይ ተበጊሱ ዑምራ እዩ ዝኸደሉ ዘሎ ማለት እዩ። ሕጂ እቶም ኣምዋት እውን እንታይ ይደልዩ ኣለዉ ማለት እዩ? ናም፣ ናም። ያኒ ሙሕታጅን እዮም ማለት እዩ። ናም። መዋታይ ኣብ ቀብሪ ክትከይድ ከለኻ እቲ ተቐቢሩ ዘሎ ካባኻ ንዓኻ ወላ ሓንቲ ክጥቕመካ ኣይክእልን እዩ። ናም። ላኪን ንሱ እንታይ እዩ ዝደሊ ዘሎ ማለት እዩ? ካባኻ ዘድሊ ዱዓ ኣሎ። ይደሊ፣ ናም፣ ናም። ሰደቀቱል ጃርያ ከም ናም። ዝዘከርካዮ ይደሊ። ስለዚ እዚ ናይ ሞት እንዳተዛረብና እንከለና እውን ነቶም ሞይቶም ዘለዉ ቅድሜና ዝሓለፉ እውን ብዱዓ ይኹን ክንርስዖም ናም። የብልናን ማለት እዩ። ናም። ወሊዛሊክ ማሻኣላህ ኣቦታትና እቲ ንሰምዖ ኹጥባ ክገብሩ ከለዉ اللهم اغفر للمؤمنين والمؤمنات والمسلمين والمسلمات ክብሉ ከለዉ እዚ ኩሉ እዚ እንታይ እዩ ዝዘክረካ ማለት እዩ? ነቶም ዝሞቱ እውን ክርስዑ የብሎምን። ላኪን ኢንሻኣላህ ካባና ከም ዝደልዩ። ካባና ከም ዝደልዩ። ንሕና ኣይኮንና ካብኡ ንደሊ። ነዓም፣ እዚ ጉዳይ እዚ ኢንሻኣላህ ኣብ ድመጽእ እውን ብሓንሳብ ክንቅጽሎ ኢና ማለት እዩ። ክቡራት ኣሕዋተይን ኣሓተይን፣ ናይ ሎሚ ትሕዝቶ ኣብዚ ንድምድም። وصلى الله وسلم على نبينا محمد. محمد. اللهم صل وسلم.